ኬውኬ እቲ ጠበቓ ናትኩም እየ ዝወስድ፣ እቲ ጎደሎ መታን ክኸፍል ኢልካዮም። ደሓር ግን ኖ፣ ኖ፣ ናተይ ጠበቓ ኣለኒ እንድሕር ኢልካዮም ከዓ 300 ከባቢ ዝያዳ ኢኻ ትኸፍል። ብርከ ሙሉእ ዓመት ጎደሎ ከፊልካ ነርካ፣ ናትኩም ጠበቓ እየ ክወስድ ስለ ዝበልካዮም። ግን ደሓር ከዓኒ እቲኣ ኬስ ናትካ ናይ ስራሕ ድዩ ናይ ገለ ንትኣምኖ ጠበቓ ስለ ትደሊ፣ እሳቶም ከዓኒ ናቶም እዮም ዝደልዩ። እዚ ኸማን ስለምንታይ እዩ? መብዛሕትኡ ግዜ ናቶም ጠበቓታት ኣነ ዘስተባሃልኩሉ መብዛሕትኦም ንኣሽቱ እዮም፣ ነዊሕ፣ እዚ ማለት ጎደሎ ዝሓቱ እዮም ብሓፂሩ። ምስኦም ኮንትራት ኣለዎም፣ ጎደሎ እዮም ንዕኦም ዝኸፍልዎም። ብኸምኡ እቲ ናቶም ጠበቓ ከምዚ ሓደ ክስታይ ኣለዎ ማለት እዩ። ውሱናት ጠበቓታት ንዝኾነ ኬስ ኣብቲ ናትካ ከባቢ ብሕልፊ ኣብ ከተማ እንድሕር ኮንካ ኩሉ ግዜ እኹል ኣለዎም። እንድሕር ገጠር ኮንካ ከዓኒ ናቶም ከማን ዘይርከብ ይኸውን። ሽዑ ከማን 300 ክትከፍል ኣለካ። ፐርከ ኣብቲ ናትካ ቦታ ስለ ዘየለ ናቶም ጠበቓ ነቲኣ ሚትሬት ንኣብነት። ስለዚ